ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ኤርትራዊ ሰራሕ ታሪክ ቢንያም ግርማይ ዘመዝገቦ መስተንክራዊ ታሪክ ኣብ ዙር ፈረንሳ ኢንተርማርሼ ኣብ ቀዳማይ ሰሙን ዝበዝሐ ሽልማት ክትዕወት ኣኽኢልዋ እዩ። ዙር ፈረንሳ ኣብ ቀዳማይ ሰሙኑ ክሳብ ሕጂ 9 መድረኻት ተላዒሉ ኣብ ዘሎ ፍሉይ ዝሕብን ታሪክ ካብ ቢንያም ግርማይ ኣብ መድረኻት ዙር ፈረንሳ ርኢና ኢና። ድሕሪ ዝኹሉ ውድድር ብዘገርም መንገዲ ዝበዝሐ ሽልማት ገንዘብ ዝኣከበ ስራሕ ቅያ ተቐዳዳማይ ቢንያም ግርማይ ጋንትኡን ኢንተርማርሼ ዋንቲ እዮም። ድሕሪ እቲ ቢንያም ግርማይ ክልተ መድረኻት ዝተዓወቱን ብተወሳኺ ድሮ ንሓያሎ መዓልታት ቀጠልያ ማልያ ምልባሱን እዩ። ኣብ ዙር ፈረንሳ ሰራሕ ታሪክ ቢንያም ግርማይ ልዕሊ 34,000 ሽልማት ከምፅእ እንከሎ ጠቕላላ ሽልማት ተጋንታ ድማ 43,880 እዩ። ሓደ ካብ ዝበለጹ መንእሰያት ተቐዳደም ቱር ዲ ፍራንስ ዝኾነ ብሪጣናዊ ቶም ፒድኮክ ተማሊ ኣብ ዝተኻየደ 9ይ መድረኽ ቱር ዲ ፍራንስ ብኣንቶኒ ቲርጉስ ተበሊጹ ካልኣይ ተርታ መሓዙ ዝከር ኮይኑ ኣብቲ 4 ሰዓትን ፈረቓን ዝኸደ ውድድር ንሃዲማ ክሳብ ምዛም ውድድር ዝበፅሐት ጉጅለ ዝቕሎ ዝነበረ ቶም ፒድኮክ ኣብቲ ጸወታ ብገምጋም 280 ዋት ጸዓት ብምጥፍኡ ተገሊጹ። ፒድኮክ ናይ ትማሊ መድረኽ ኣመልኪቱ ኣብ ዝሃቦ ቃል ምስ ሙሉእ ጸዓተየ ተወዳዲረ፣ እዚ ድማ ኣብ ዙር ማዕረ ክንደይ ብሉፅ ብቕዓት ከም ዝኾነ ይርዳእኒ እዩ። ኣብ መወዳእታ ክዕቅቦም ዘይመኻለይ ዕድል ኣይገበልኩን፣ በቲ ወፅኢት ግን ሕጉሴ ኣብታ ዝሃደመት ጉጅለ ክሳብ ምዛም ከብፅሓ ብዙሕ ተቓሊሰ ክብል ተዛሪቡ። ቶም ፒድኮክ ብዛዕባ ዘጥፍኦ ጸዓት ኣመልኪቱ ኣብዚ ውድድር 57 ኪሎ ግራም ሚዛነ ሒዘ ዝወዳደር ዘለኹ ን4 ሰዓትን ፈረቓን ድማ ከባቢ 280 ዋት ጸዓት ኣፍሲሰ። ኣብ ጉሩብ ከለኻ ህድእ ኢልካ ክትከይድ ትኽእል ኢኻ፣ ኣብ ዝሃደመት ጉጅለ ግን ንዘጋጥመት ቃዓታት ንምጽዋር ተጥፍኦ ጸዓት ቀሊል ኣይኮነን ክብል እዩ ንዝሃደመት ጉሩብ ምቁፅጻር ቀሊል ከም ዘይኮነ ገሊጹ። ቶም ፒድኮክ ኣብ ክለብ ኢኔስ ዝጻወት ኮይኑ ኣብ ዙር ፈረንሳ 2022 ኣብ ቁልቁሎት ብዝሃረሞ ዝለዓለ ፍጥነት ሕምባበ ካብ ዝከር ተጻወቲ እዩ። ዝሓለፈ 2 ዓመታት ቱር ዲ ፍራንስ ተዓወተ ጆናስ ቪንጋርድ ኣብ ዝሓለፈ ዓመት ዝተኻየደ ቱር ዲ ፍራንስ ኣብ 2 መዓልታት 7 ደቂቕ ፍልይ ብምኽሳቡ ብምግላጽ ንፖጋቻር ኢቨኖፔልን ዝቐንዐ መልእኽቲ መሓላሊፉ። ካብ መውደቕቲ ሓዊ ናብ ዝውድር ዝኣተወ ጆናስ ቪንጋርድ ኣብ ዝውድር ዝኽተሎ ዘሎ ስትራቴጂ በቶም መወዳድርቱ ፖጋቻርን ኢቨኖፔልን ተነቒፉ ምንባሩ ዝዝከር ኮይኑ ካብ ከቢድ ሓደጋ የመጽ ኣብቲ ፍጻመ ክመውቱን ይኽእል ነይረ። ነብስኻ ኣብ ከምዚ ሓደጋ ክተእትዋ ኣዝዩ ከቢድ እዩ። ኣብዚ ግዜ ኣብ ጽቡቕ ኣለኹ፣ ጽቡቕ ይስማዓኒ ኣሎ፣ ካብ መዓልቲ ናብ መዓልቲ እውን ክመሓየሽ ይጽዕር ኣለኹ ክብል ካብ ዘጋጠሙ ሓደጋ ኣብዚ ግዜ እዚ ኣብ ጽቡቕ ኩነታት ምህላው ገሊጹ። ቪንጋርድ እንተነፂፉሉ ዘሎ ፍልይ ግዜ ኣመልኪቱ ዝሓለፈ ዓመት ካብ ዝተነፀፈለይ ፍልይ 7 ደቂቕ ከሲበ ዛዚመ ክሳብ ሳልሳይ ሰሙን ዘሎ ግዜ ዘጋጥሞ ኣይፍለጥን እዩ። ካብ ግዜ ናብ ግዜ ክመሓየሽ ይጽዕር ኣለኹ ኣብ ችካን ናይ ጋንታ እምነት ኣለኒ ክብል ዕላማ ክለቡ ኣሚኑ ከም ዝጓዓዝ ኣሚቱ። ተወሳኺ ጆናስ ነቲ ማሊ ብፖጋቻር ዝተዋሃበ ቪንጋርድ ንዓይ ክሕዝ ጥራይ ዝፅዕር ዘሎ ክብል ዝሃቦ ርእቶ ከመይ ይርአዮ ኣብ ዝተሓተተሉ ፖጋቻር ጥራይ ከም መተሃላለኽቲ ይርአዩኒ። ኣብቲ ዝርዝር ክሳብ 10 ዘለዉ ተፃወቲ ኩሎም ከም መተሃላለኽቲ የዝርኦም። ትማሊ ኣብ ዝሃደምናሉ ተወሳኺ ግዜ ክኸስር ስለ ዘይደለኹ ኣይሓገዝኩዎን። ሰባት ነቲ ታክቲክ እንተዘይተረዲኦሞ ናተይ ፀገም ኣይኮነን ክብል ግብረ መልሲ ይብሉሎ። ሬምኮ ኤቨነፔል እውን ንቪንጋርድ ኣብ ዝሃደመሉ ግዜ ክሕግዞም ዘይምራፁ ነቒፎ ምንባር እዩ ዝዝከር። ሬምኮ ኤቨነፔል ኣብ ናይ ግዜ ውድድር ብሉፅ ብቕዓት ብምንፅብራቕ ነቲ ፖጋቻር ተነፂፉሉ ዝነበረ ግዜ ብ10 ኻሊት ኣጉዲልዎ ምንባሩ ዝዝከር ኮይኑ ትማሊ ምስ ጆናስ ቪንጋርድ ፖጋቻርን ኣብ ዝሃደሙሉ ግዜ ተሓጋጊዞም ኣብ ልዕሊ ፕሪሞዥ ሮግሊክ ዝነበሮም ግዜ ከግፍሑን እቲ ውድድር ኣብ ሰለስቲኦም ክሕፀር ገብሩ ድሌት ዝነበሮ ዮናስ ቪንጋርድ ሮቶኦም ክሕዝ እምበር ክሕግዞም ብዘይምድላዩ ተቖጢቡ። ድሕሪ ውድድር ሓደ ግዜ ናይ ጋንታ ፕላን ጥራይ ዘይኮነ ንስኻ እውን ትብዓት ጌርካ ውሳነኻ ክትውስን ኣለካ ክብል ገሊጹ ምንባሩ ይዝከር። ኤርትራ ኣብ ኦሎምፒክ ፓሪስ 2024 ኤርትራ ኣብቲ ካብ 26 ሐምለ ክሳብ 11 ነሓሰ ኣብ ከተማ ፓሪስ 30 መበል 33 ውድድር ጸወታታት ኦሎምፒክስ ኣብ ዓውደ ኣትሌቲክስ ብ10 ስፖርታውያን ክትካፈል ምዃና ካብ መርበብ ሓበሬታ ወርልድ ኣትሌቲክስ ተረኽበ ዝርዝር መረዲእታት ኣረጋጊጹ። እቶም ብቑዕ መምዘኒ ግዜ ሚኒማም ኣማሊኦም ወይ ከዓ ኣብ መሳለል ደረጃ ኣትሌታት ዓለም ዝሓሸ ደረጃ ሒዞም ናብ ዛዕባ ስፖርት ውራይ ዝኣትዉ ኤርትራውያን ኣትሌታት 3 ደቂ ኣንስትዮን 7 ደቂ ተባዕትዮን ኮይኖም ኣስማቶም ዝቀዳደሙሉ መጠን ርሕቀት ወይ ከዓ ዓውዲ ውግያን ከም ዝስዕብ እዩ።
ኦሎምፒካውያን ራሄል ዳንኤል ኣብ 10,000 ሜትሮ፣ ናዝሬት ወልዱ ዶልሽ ተስፋይን ኣብ ማራቶን፣ ኦሎምፒካዊ ኣሮን ክፍለን ዳዊት ሰዓረን ኣብ 5,000 ሜትሮ፣ ሃብቶም ሳሙኤል ኣብ 5,000 ከምኡውን 10,000 ሜትሮ፣ መርሃዊ መብራህቱ ኣብ 10,000 ሜትሮ፣ ኣትሌት ናዝሬት ወልዱ ዓንቀጽ 2.4 ሕጋጋት ጸረ ሓይሊ ዝህብ መድሃኒት ሒሳብ ብዝብል ክሲ ጉዳይ ክሳብ ዝምርመር ንግዜኡ ተቐፂዓ ብምህላዋ ተሳትፎኣ ኣጠራጣሪ እዩ። ኣብ ርእሲ እዚኦም ኣቐዲሞም ስሞም ዝተጠቕሱ ኣትሌታት ካልኦት 14 ኤርትራውያን ኣብ ውድድር ማራቶን ደቂ ተባዕትዮ ዘሳትፎም ሚኒማም ዝረኸቡ ክኾኑ ከለዉ ሓንቲ ሃገር እንተበዝሑ 3 ኣትሌታት ጥራይ ከተሰልፍ ስለ ዝፍቀዳ ግን ሃገራዊ ፌደሬሽን ኣትሌቲክስ ኤርትራ ካብዞም 14 ኣትሌታት 3 ንምሕራይ ናይ ገዛእ ርእሱ ካልእ መምዘኒታት እንተዘያተኣታትዩ እቶም ብዘመዝግቦ ዝበለጹ ግዜ ክስለፉ ዝግብኦም 3 ቀዳሞት ኣትሌታት ዕቑባይ ጸጋይ ኦሎምፒካውያን ዕቑበ ክብሮም ጎይቶኦም ክፍለን እዮም። ካብ ማሕበር ቅድም ብሽክለታ ዓለም UCI ዝተረኸበ ሓበሬታ ከም ዘነጽሮ ኤርትራ ኣብ ዓውዲ ስፖርት ቅድድም ብሽክለታ እውን ኣብ ቅድድም ክሮኖሜተር ብሓደ ኣብ ውድድር ጽርግያ ድማ ብኻልእ ሓደ ብሓፈሻ ብኽልተ ተቐዳደምቲ ክትወዳደር እያ። በኩር ጸሊም ኣፍሪቃዊ ዕዉት መድረኽ ዙር ፈረንሳ ቢንያም ግርማይ ኣብ ውድድር ጽርግያ ኦሎምፒካዊ ኣማኑኤል ገብረ እግዚኣብሔር ድማ ኣብ ቅድድም ክሮኖሜተር ክስለፉ ትጽቢት ይግበር። ካብዚ ብተወሳኺ ኤርትራ ኣብ ቅድድም ነጻ ምሕንባስ 50 ሜትር ኣብ ደቂ ኣንስትዮ ብክሪስታል ሪች ኣብ ደቂ ተባዕትዮ ድማ ብኣሮን ገብረ ክትውከል እያ። ብድምር ድማ 14 ስፖርተኛታት ንኤርትራ ብምውካል ኣብ ኦሊምፒክ ፓሪስ 2024 ክሳተፉ እዮም። ሃገራዊት ጋንታ ንግጥም አንጻር እስጳኛ ንምድላው ዘካየደቶ ናይ ልምምድ ግዜ ናይ ፍጹም ቅላዕ ልምድ እናካየደት ብማዕክናት ዜና ፈረንሳ ድሕሪ ምዝርግሑ ተጻዋታይ ሃገራዊት ጋንታ አንቶኒ ግሪዝማን ቁጥዑ ኣብ ልዕሊ ዘን ጋዜጣታት ገሊጹ። ኣብዚ ዩሮ ኣብ ልዕሊ ኣውስትራልያ ብዘይእምን መንገዲ ተዓዊታ ምስ ኔዘርላንድ ፖላንድን ማዕረ ተፈላለያ ናብ ዙር 16 ካልኣይ ተርታ ሒዛ ዝሰገረት ፈረንሳ ኣብ ናይ ኣውሪቕካ ምሕላፍ ውድድር ንቤልጅየም ጃን ቨርቶገን ናብ ገዛእ ልዳቱ ኣብ 84 ደቂቕ ብዘቑፅራ ሸቶ ረቲዓ ኣብ ርብዕ ፍጻመ ንፖርቱጋል ብፍጹም ቅላዕ ረቲዓ ኣንጻር እስጳኛ ዘፋልማ ጸወታ ይጽበያል። ፈረንሳ ኣብዚ ውድድር ሓንቲ ሸቶ እውን ካብ ክፉት ጸወታ ብተጻወቲ ክትቆጽራ ይከኣለትን ዘላ። እታ እንኮ ሸቶ ብተጻወቲ ፈረንሳ ዝተቆጽረት ሸቶ ኣብ ፍጹም ቅላዕ ዝተረኽበት ብኪልያን ምባፔ ዝተመዝገበት ሸቶ እያ። ፈረንሳዊት ማዕክን ዜና RMC ኣብ ናይ ትዊተር ሕሳባት ተጻወቲ ሃገራዊት ጋንታ ፈረንሳ ካብ 12 ሜትሮ ናይ ፍጹም ቅላዕ ልምድ እናካየዱ ስም ነብሲ ወከፍ ቀልዓ ፍጹም ቅላዕ እናሃረመ ዘርኢ ቪድዮ ብምዝርጋሕ ዝዝከር ኮይኑ ንዓኣ ስዒበን ብዙሓት ማዕክናት ዜና ፈረንሳ ዝርግሖ ተራእየን። ግሪዝማን ኣብ ናይ ርእይቱ ሳንዱቕ ዛ መደበር ዜና ዋው ጽቡቕ ሓበሬታ እናመስገና ዝብል ናይ ኣቃጫጭ ርእይቶ ብምጽሓፉ ቁጥዑ ገሊጹ። ሃገራዊት ጋንታ እስጳኛ ኣብዚ ውድድር ናብ ዝኾነ ጸወታ ናብ ፍጹም ቅላዕ ዘይበጽሐት ሃገራዊት ጋንታ እያ። እዛ ሃገራዊት ጋንታ ምስ ጀርመን ዘካየደቶ ጸወታ ናብ ፍጹም ቅላዕ ከምርሕ ትሕቲ 1 ደቂቕን ምስ ተረፎ ካብ ሚካኤል ሞሪኖ ብዝረኸበታ ሸቶ ነቲ ግጥም ተዓዊታትሉ። ተኸላኻሊ ክለብ ቶተንሃም ሚኪ ቫን ዲ ጂቨን ሃገራዊት ጋንትኦም ኣብ ፍርቂ ፍጻመ ዩሮ ኣንጻር እንግሊዝ ተካይዶ ጸወታ ንቡካዮ ሳካ ከም ዘፈራርህዎ ገሊጹ። እዚ ዝሓለፈ ዓመት ናብ ቶተንሃም ዝተሰጋገረ ብጸጋማይ እግሩ ጸወት ተኸላኻሊ ኣብ ክለብ ቶተንሃም ሓደ ካብ ጸለውት ተኸላኸልቲ ዘብሎ ብቕዓት ብምንጽብራቑ ይዝከር። ቫን ዲ ጂቨን ሎሚ ኣብ ዝገበረ ሓጺር ቃለ መሕትት ነዚ ብዛዕባ ሳካ መልኪቱ ዝቐረበሉ ሕቶ ሳካ ኣዝዩ ብሉጽ ተጻዋታ እዩ፣ ልዑል ብቕዓትን ቅልጣፈን ዝውንን ተጻዋታ እዩ። ኣብ ሃገራዊት ጋንታና ኣብ ዳሕራዋይ መስመር ስር ጂል ቫን ዳይክን ናታን ኣክን ልዑል ቅልጣፈ ዝውኑ ብምዃኖም ንቕልጣፈ ሳካ ንፈርሃሉ ኣብነት የብልናን ክብል መልሲ ይቡ። ማክ ቫን ዴቨን ኣብዚ ዩሮ ሃገራዊት ጋንቱ ካብ ዘካየደቶ 5 ጸወታታት ኣብ 4 ካብ መንበር ተቐየር ተበጊሱ ምስላፉ ይዝከር። ቫን ዴቨን ነዚ መግለፂ ዝሃበሉ ነቲ ብጋዜጠኛታት ዝመፀ ብሰንኪ ዘለዎ ቅልጣፈ ኣብ ጸወታ ኣብ ተሳካ ዝተጻወተሉ መስመር ብሮናልዶ ኮመን ክሕረይ ድዩ ዝብል ሕቶ ኣብ ዝቐረበሉ እዩ። ቫን ዴቨን ነዚ ክምልስ ከሎ ሳካ ኣብ ኣርሰናል ብዙሕ ግዜ ተዓዚበ እየ፣ ክልተ ግዜ እውን ኣንጻሩ ገጢመ እየ፣ እቲ ውሳነ ናይ ኣሰልጣኒ እዩ፣ ምስ ግዜ ንሪኦ ኢና ክብል መልሲ ሂቡ። ሚኪ ቫን ዴቨን ብጋዜጠኛታት ካብ ሳካን መን ይቕልጥፍ ዝብል ዝቐረበሉ ሕቶ ኣብቲ ቃለ መሕትት ኣብ ጎኑ ዝነበረ ኮቪ ጋክፖ ሚኪ ቫን ዴቨን ይቕልጥፍ ክብል መልሲ ሂቡ። ሚኪ ቫን ዴቨን ዝሓለፈ ዓመት ኣብ ፕሪምየር ሊግ ዝለዓለ ፍጥነት ዘመዝገበ ተጻዋታይ ምንባሩ ዝዝከር ኮይኑ ንሱ ኣንጻር ብሬትፎርድ ኣብ ዝተኻየደ ግጥም 37 ኪሎ ሜትር ፐር ሃዋር ሕምባበ ምርኣዩ ይዝከር። ኣብዚ ውድድር ዩሮ ብሸቶ ብምቁጻር ዝመርሑ ዘለዉ ተጻወቲ ኢቫን ቫርንዝን ጀማል ሙሲያልን ማክታውዝን ኮፒ ጋክፖን ኮይኖም ነብሲ ወከፎም 3 ሾታት ኣውጢሮም ይመርሑ። እዞም 3 ተጻወቲ ካብዚ ውድድር ተገሊፎም ዘለዉ ብምዃኖም ኮዲ ጋክፖ ኣንጻር እንግሊዝ ኣብ ዘካየዶ ጸወታ ሸቶ ብዘይ መቑጻሩ ነዚ ውድድር ብሸቶ ክቕልሶ ዝኽእል ዕድል ኣብ ኢዱ ኣሎ።
ኮዲ ጋክፖ ኣብዚ ውድድር ብጸጋማይ ክንፊ ብምስላፍ ብሉጽ ጸወታ የርኢ ከም ዘሎ ዝፍለጥ ኮይኑ ብቓልኡ እውን ኣብ ጸጋማይ ክንፊ ምስላፍ ከም ዘብርሆ ብምግላጽ ዝሓለፈ ዓመታት ኣብ ሊቨርፑል ኣብ ዝተፈላለየ ዘይድመዓሉ ቦታታት ብምጽዋት ብቕዓቱ ከርኢ ከም ዝተሸገረ ናብ ዮርገን ክሎፕ ዘቕንዕ ርእይቶ ወርዊሩ። ኮዲ ጋክፖ ዕላምኦም ነቲ ኣብ 1988 ኣብ ምዕራብ ጀርመን ዝተኣንገደን ሃገሮም ኔዘርላንድ ንሕብረት ሶቪየት ረቲዓ ዝዓተረታ ዋንጫ ዩሮ ዳግማይ ናብ ሃገሮም ንምምጻእ ምዃኑ ዕላምኡ ገሊጹ። ኣብቲ ናይ 1988 ዋንጫ ኤውሮጳ ኣብ ምዕራብ ጀርመን ልዑል ብቕዓት ብምርኣይ ንጽዋዕ ዩሮ ኔዘርላንድስ ክትዓትራ ከላ ዓንዲ ሕቑኣታ ጋንታ ዝነበሩ ተጻወቲ ሓደ ካብ ናይ ሎማ ኣሰልጠንቲ ዛሃገራዊት ጋንታ ዘሎ ሮናልዶ ኮማን እዩ። ንሱ ነዛ ከም ተጻዋታይ ኮይኑ ዘለዓላ ጽዋዕ ከም ኣሰልጠኒ ብምዕታር ስሙ ብደሚቕ ታሪክ ክጽሕፍ ዕላምኡ ምዃኑ ይግለጽ። ብተወሳኺ ካልኣይ ንውድድር ዩሮ ከም ተጻዋታይ ኣሰልጣኒ ኮይኑ ንምዕታር ልዑል ድላይ ዘለዎ ኣሰልጣኒ ሃገራዊት ጋንታ ፈረንሳ ዲድየር ዲሻምፕ ኮይኑ ኣብ 2000 ዓመተ ምህረት ንፈረንሳ ብመዝነት ሓላቕ ጋንታ መሪሑ ንኢጣልያ ረቲዖም ንዩሮ ምዕዋቶም ይዝከር። ዲቻምፕ ሓደ ካብቶም ሰለስተ ከም ተጻዋታይን ኣሰልጣንን ኮይኖም ንዋንጫ ዓለም ዝዓተሩ ሰባት እዩ። ኣከፋፋል ቸልሲ ሞሴስ ካይሰዶ ንቕዲ ልምምድ ኣሰልጣኒ ክለቡ ነበር ማውሪሲዮ ፖቼቲኖ ዝነቅፍ ርእይቶ ወሳቢሉ። ፖቼቲኖ ምስ ቸልሲ ዝነበሮ ናይ 12 ኣዋርሕ ጻንሖት ኣብቂዑ ድሕሪ ምዛሙ ፕሪምየር ሊግ ካብታ ክለብ ብክልታኡ ስምዕ ከም ዝተፋነወ ይዝከር። ዝሓለፈ ክራማት ፖቼቲኖ ናብ ቸልሲ እግሩ ድሕሪ ምግባር ከይሰዶ ሓደ ካብቶም ኣብ ክራማት ፖቼቲኖ ዝተዓደገሉ 12 ተጻዋቲ ነይሩ። እዚ ክብረ ወሰን ዓባይ ብሪጣንያ ብዝሰበረ ክፍሊት ናብ ቸልሲ ዝተሰጋገረ ኢኳዶራዊ ከፋፋሊ ኣብ ትሕቲ ናይ ብራይተን ኣሰልጠንቱ ነበር ግራሃም ፖተርን ሮበርቶ ዲዘርጅን ዝነበረ ናይ ልምድ ኣገባብ ኣዝዩ ብሉጽ ምንባር እውን ሓቢሩ። ካይሰዶ ማራርዲዮ ላሬድ ኣብ ዝገበሮ ሓጺር ቃለ መሕተት ንናይ ብራይተን ኣገባብ ልምድ ኣመልኪቱ ኣዝዩ ቀሊልን ኣብ ኩዕሶ ዘተኮረ ናይ ታክቲክ ልምዲ ነይሩ። ኣብ ቸልሲ ዝነበረ ልምድ ግን ኣብ ጉያ ዘተኮረ ኩሉ ግዜ ኮንጎይ ኢና ንእዘዝ ነርና። እዚ ድማ ንዓይ ዘይምችኡ ክብል ወሲኑ ካይሰዶ ገሊጹ። ኣብ ብራይተን ኣብ ዝነበር ኩሉ ግዜ ኩዕሶ ኣብ ቁጽርና የእቲና ክንጻወት ኢና ንእዘዝ ነርና። ኣብ ቸልሲ ግን ብዘይ ኩዕሶ እውን ኮንጎይ ንእዘዝ ነርና። እዚ ድማ ኣብ ኣካላዊ ብቕዓተይ ብዙሕ ፍልይ ፈጢሩ ክብል ኣብ ቸልሲ ኣህላኽ ቅዲ ልምዲ ይክተሉ ምንባሮም ገሊጹ። ካይሰዶን ቸልሲ ኣብ 48 ግጥማት ኣብ ኩሉ ውድድራት ወኪሉ ምጽዋቱ ዝከር ኮይኑ ቅድሚኡ ዓመት ኣብ ብራይተን እውን 44 ጸወታታት ኣካይዱ ምንባሩ ይፍለጥ። ሞይሰስ ብማልያ ቸልሲ ካብ ተጻወቲ ኣብዛ ሲዝን 91 ዕውት ታክል ብምፍጻም ልዕሊ ማንም ተጻዋታይ ዝስራዕ ኮይኑ ብዘይካዚ ልዕሊ 2000 ኩዕሶ ምስ ደጋንቱ ብምቅባል ምስቶም ዝለዓለ ኩዕሶ ዝተቐባበሉ ተጻወቲ ክለብ ይስራዕ። ብማልያ ኢኳዶር ኣብ ኮፓ ኣሜሪካ ተጠርኒፉ ክጻወት ጸንሐ ካይሰዶ ሃገሩ ብኣርጀንቲና ድሕሪ ምርታዓ ካብዚ ውድድር ኣብ ረብዕ ፍጻሜ ብምግላፋ ናብ ክለቡ ብምምራሕ ብሓድሽ ኣሰልጣኒ ኢንዞ ማሪስካ እናተመርሐ ናይ ቅድመ ምድላዋት ከካይድ እዩ። ዝኸበርኩም ተኸታተልትና ንሕጂ ሒዝናዮ ዝቐረብና መደብ እዚዩ ነይሩ። በቲ ዘቕረብናያ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእይቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓት ክበጽሐኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክታልኩም ኣዝና ነመስግን።